سلام كبرات تخاتلتي داسنا اكسترا ابزي تفلاليه كفالات عالم دك سبات زي تفلاليه بهلي هيمانوتكم دما اغباب امرراحي وزلوونكم مخانم متن نايتي حدا بهلي نت حدا اغرام كوين كرايو اتقند ونانت بهلي دما اتتكبار ترى معلتاو هيوت زغبرو نطفتات كوخونو يخاليو اذا خمزيلن كلغنا بزح كبابيتات عالم زي اللي ابو وحدات كفالات عالم طراي زغاطم زخونه فلي نجر اندحرالو اغرام طراي زي كونه خوين زحلف مستحج زولنا انترنت معباله بدرجه عالمون مزارب معكنا زينا كومخا مزارب محبراو قصات انترنت كخون يزرا مزارب ابزخونه لغزيخا بزح حسابات ندزغاطم زلو نجر ملسم زسنلو قدن كحاتيوم زجمرو لو مقنخا انترنت ببزح زرغح زلو نجر اندحرالو اتو كله اشاقيل زله حمام كورونا اكو انتخونه اتم ريسا تسكيمم زسعسعو اب كم تيك توك زامسله محبراو قصات انترنت حبوب نترخيبم زلو والقسباتون مزارب كخونو انكلو بزح دما منيوم يتتكبار كحق ديو وزت زبل حطوتات كالعلو يرايم ابزا چانلكا كمتاب استفلالي غزي زتفلالي تحستو نقرب نحجخا بزعبا زوم ساعتي كوم دما حدا مس عرفه غيرو وزلو فلي لبوا بدحريخا حدا من اسي مس كورونا بزتحز غيرو وزلو بولص نجر كنري كنفتنينا قدمي غنا ابزا چانل سبسكرايب لايك كومون نتدول بمطواق قدامو تخاتلتي معالتاو تحستو ناخذكونو بغبرن عدم تيك توك ابز اوان لعل زخونه كالي ناي محوراو قصات انترنت ابليكيشن عوه بنت ادرو يزركب كفال انترنت كوينو ابز حلفه قربا سومنات كا ابتا ابليكيشن زور زباله اندحر نيرو ببزح ترئ كوم دما مزاربيت كوينا زنبر الزعبا اندحر نيرا اذا غاناويان زيغاتات زغبروا ريسا تسكيمكا مسعسع طراي زي كونت شخورتت اندابلكون ونخا موصا زنبرا فيديو بزح حسابات كا نتا فيديو مسكال موسيقى حويسوم زخونه سب كنطرديو ويكال زخونه حدغኛ ነገር እንዳገበረ እንድሕር ህይወቱ ኣብ ሓደጋ ዝኣተወት መሲላ በቀተታዮም እቶም ሬሳ ተሰኪሞም ዝስዕስዑ ጋናውያን ከምጾ ዝረአዩ እዚ ኸኣ ኣኺልዎ ሬሳ ኮይኑ ንምባል ላቅጽ ዝተሓወሰ ተግባር ኮይኑ ነታ ቪድዮ ኸኣ ብዙሕ እንዳሰርሓ ደርጋ መዛረብ ማዕከና ዜናውን ክትከውን ያጀሚራ ابزي كمص زخل حتى دما ازوم እንዳሳዕስዑ ሬሳ ዝስከሙ ሓቀዲ ዝብል ኮይኑ እትመስኻ እወ ኮይኑ እዞም ሬሳ ዝስከሙ ወልቀሰባት እቲ ዝገብርዎ ተግባር ማለት ሬሳ ዘለዎ ሳንደቅ ተሰኪሞም ምስዕሳዕ እንጀሮኦም ዝምርሩ ሞያኦም እዩ እዚ ከምዚ ዓይነት ስነ ስርዓት ጌርካ ሬሳ ምፍናው መዓስ ከም ዝተጀመረ ንጹር እኳ እንተ ዘይኮነ እዞም ኣብ ብዙሕ ቪድዮታት ንሪኦም ዘለና ሬሳ ተሰኪሞም ዝስዕስዑ መንእሰያት ከ ዜጋታት ሃገረ ጋና እዮም ኣብ ጋና ዝኾነ ሰብ መዛዓርፍ ስድራቤቱ እንድሕር ደልዮሞ ነዞም ናይ ሬሳ ሳዕሳዕቲ ቆፂሮም እቲ ሬሳ ብደርፍን ሳዕስዒትን እዮም ዘፈንዎ እዚ ኣብ ብዙሕ ከባቢታት ጋና ዝረአ ዳርጋ ባህለ ኮይኑ ዘሎ ኣገባብ ከኣ ببوزحات والقصبات زغبر كوينو ايتم ريسا تسكيمم زسعسعو منسيات دما دحان زخونه ገንዘብ ከም ዝኽፈሉ ይዘነጋር ብዙሓት ካብቶም ኣባላት ስድራቤቶም ዝሞትዎም والقصبات ድማ ነዞም እንዳሳዕስዑ ሬሳ ዝስከሙ መንእሰያት ዝጽውዑሉ ምኽንያት እንዳበኸዩ ንኽስሕቁን እቲ ዘለዎም ቃንዛ ከፋኹስን ምእንቲ እዩ እዚ ድማ ምስቲ ኣብ ብዙሕ ሕብረተሰባት ዘሎ ፍሉይ ክብሪ ናይ ሬሳ ዘይሳነ ብምዃኑ ካባና ጀሚርካ በብዙሓት ወገናት ከም ኣገራሚ ክርአ ይኽእል እዩ ኣብ 2017 ከኣ ቢቢሲ ነዞም ሬሳ ተሰኪሞም ዝስዕስዑ ኣመልኪታ ሓደ ሓፂር ቪድዮ ዘርጊሓ ዝነበረት ኮይና ሓንቲ ኤልሳቤት እትበሃል ኣዲኣ ዝዓረፈታ ጓል ኣንስተይቲ ከኣ ነቶም ሳዕሳዕታ ኣመልኪታ እዞም ሰባት ነቲ ዝዓረፈ ፍቱውካ ናብቲ ዝዕርፈሉ ቦታ እዮም ዝወስድዎ ነግረ መንገዶም ከኣ ይስዕስዑ እዮም ኣነ ከኣ በዚ ምኽንያት ንኣዳይ ናብ ፈጣሪኣ ተኸደላ ኣብ ዘላ ጉዕዞ ናይ ሳዕስዒት ጉዕዞ ክገብረላ ዝወሰንኩ ክትብል እያ ነዲኣ ብሳዕስዒትን ሆይሆይታን እንዳ ኣፋነወታ ዝተዛረበት እዚኦም ሬሳ ናይ ኣደ ኤልሳቤት እንዳ ሳዕስዑ ዝወስዱ ኣብ ብዙሕ ቪድዮታት ርኢናዮም ዘለና ጉጅለ ከኣ ሓደ ካብ መስረቶም ዝኾነ ቤንጃሚን ዝበሃል ሳዕስዓይ ንሕና ኣብዚ እዋን ነቲ ሬሳ ምስ ተረከብናዮ እቶም ስድራቤቱ ዝበሉና ኢና ንገብር ማለት ብዙሕ ምንቅስቓስ እንድሕር ደልዮም ዝተፈላለየ ቅዲ እንዳሳዕስዓና ኢና ነቲ ሬሳ እንወስዶ ኣብ ክዳውንቲ ናይቶም መሳርሕተይ ከምኡ ኸኣ እንሕዞ ንብረት ብዙሕ ገንዘብ ይኸኣ ዘፈስስ ኣብዚ እዋን ከኣ ኣማኢት ዝበፅሑ ናይ ስራሕ ዕድላት ከፊተ ዘለኹ እዚ ከኣ መንእሰያት ካብ ሸቕለት ኣልቦነት ከናገፍ ዝገብሮ ናተይ መንገዲ ክብል ተዛሪቡ እዞም ሳዕሳዕቲ ከኣ ሳላት ነቲ ሬሳ ተሰኪሞም ዝገብርዎ ፍሉይ ሳዕስዒት ደሓን ዝኾነ ኣታዊ ዘለዎም ብምዃኑ ምስቲ ሕጂ ዝረኽብዎ ዘለዉ ህቡብነት ብዙሕ ናይ ስራሕ ዕድላት ክፍጠረሎም እዩ ትፅቢት ዝገብሩ እዚ ከምዚ ኢሉ እንከሎ ድማ ኣብ ካልእ ተዘርጊሑ ዝነበረ
ዝነበረ ጸብጻብ ከም ዝሕብሮ እዚ ሬሳ ሒዝካ መስዕሳዕ ሕጂ ወላውን ባድላ ዝመለሱ ተሰከምቲ ተሓዊሶሞ ምዕቡል ዓይነት ኣሰዓስዓ ይረኣዮ እንተሃለወ ብባህላዊ መንገዲ ግና ከም ነዊሕ ግዜ ከም ዝጸንሐ ተገሊጹ ቀደም ከኣ ብባህላዊ ኣገባብ ኮበሮ እንዳሃረሙ ከምኡ ኸኣ እንዳደረፉ የፋነውዎም ከም ዝነበሩ ዝግለጽ ኣብ ዝሓለፈ ቀረባ ዓመታት ድማ ሓደ ፍልይ ዝበለ ነገር ክርአ ጀሚሩ ነይሩ እዩ ንሱ ኸኣ እቲ ነቲ ሬሳ ዘለዎ ሳንዱቕ ብምስሊ ዝተፈላለየ ነገራት ጸሪብካ እንዳተዘናግዕኻ ምኻድ ኮይኑ ኣብ ገለ እዋን ከኣ እቲ ሳንዱቕ ሬሳ ብምስሊ ዓሳ ተሰሪሑ እንዳሳዕስዑ ከፋንውዎ እውን ተረኣዮም ነይሮም እዮም ብዙሓት ነቲ ዳርጋ ናብ ባህሊ ጸሪ ዘሎ ስነ ስርዓት ቀብሪ ዝኽተሉ ስድራ ቤታት ድማ ኣብ ግዜ ሓዘኖም ቁሩብ ነቲ ዘለዎም ቃንዛ መፋኾሲ ከም ዝጥቀመሉ እዩ ዝግለጽ ኣብዚ እዋን እዚ ኸኣ እንዳሳዕሳዕኻ ሬሳ ምፍናው ካብ ምሕር ህቡብነቱ እቶም ሳዕሳዕቲ ዓማዊል ስለ ዝበዝሕዎም ንገለ ከም ዝኣብይዎም እዩ ዝሕበር እዚ ከምዚ ኢሉ እንከሎ ድማ ኣብ CNN ተገሊጹ ከም ዝነበረ ኣብ ገለ ካልኦት ሕብረተሰባት ናይ ጋና ስድራ ቤት መዋቲ ነቲ ዝሞተ ንምኽባር ካብ ሳዕሳዕቲ ሓሊፎም ቆዘምትን በኸይትን እውን ብገንዘብ ቆፂሮም ከም ዘምጽኡ እዩ ዝግለጽ እዚ ከምዚ ኢሉ እንከሎ ድማ ሬሳ ተሰኪምካ ምስዕሳዕ ኣብ ጋና ጥራይ ኣይኮነን ዝርአ ከምቲ ናይ ጋና ድማ ነቲ ሳንዱቕ ተሰኪምካ ምስዕሳዕ እኳ እንተዘይኮነ ኣብ ሜክሲኮ ሬሳ ኣብ ምፍናው ናይ ኦርኬስትራ ጉጅለ ባህሊ ጸዊዖም ሬስኦም ከፋንው ዝረኣዩ ሕብረተሰባት እውን ኣለዉ ቅድሚ ሕጂ ኸኣ ካብ ሜክሲኮ ወጻኢ እውን ኣብ ኣሜሪካ ነቲ ሬሳ ኣይሰከሙ እምበር ኣብ ጎኒ እቲ ሬሳ ሳዕሳዕቲ ተዓዲሞም ክስዕስዑ ተረኣዮም ይፈልጡ እዮም ካልእ ምስ ገራሚ ስነ ስርዓት ቀብሪ ብዝተሓዝ ድማ ሎሚ ቅነ መዛረቢ ኮይኑ ኣብ ማዕከናት ዜና ብተደጋጋሚ ክመጽእ ተረኣዩ ዝነበረ ዜና እንድሕር ነይሩ ንሓደ ኣብ ደቡብ ኣፍሪቃ ዝዓረፈ ፖለቲከኛ ዝተገብረሉ ስነ ስርዓት ቀብሪ እዩ እቲ ወዲ 72 ዓመት ዝኾነ ኣብ ከባቢኡ ፍሉጥ ዝነበረ ፖለቲከኛ ሃንደበቱ ወዲቑ ናብ ሕክምና ኣብ ዝተወስደሉ ግዜ ብዙሕ ከይጸንሐዩ ህይወት የስኢኑ ብድሕሪ እዚ ኸኣ ስድራ ቤት እቲ ፖለቲከኛ ቀድሚ ሞቱ ዝገደፎ ለበዋ እንድሕር ነይሩ ኣብታ ናይ 1980 ስራሓት ዝኾነት E500 መርሴድስ ዝዓይነታ መኪንኡ ክቕበር ዝብል ብምባልዮም ፍሉይ ስነ ስርዓት ቀብሪ ክገብሩሉ ወሲኖም ነዛ መልኪታ ኸኣጓሉ ነቲ ፖለቲከኛ ዝኾነት ሶፌራ ላትዋስካ እትበሃል ኣቦይ ቀደም ብጣዕሚ ሃብታም ሸቃጣ እዩ ነይሩ ኣብቲ ግዜ እቲ ኸኣ ብዙሓት መርሴድስ ዝዓይነተን መካይን ነይረኖ ኣብዚ ዝሓለፈ ቀረባ እዋን ግና ነገራት ተቐያይሩ ዳርጋ ብዙሕ ይከሲሩ ከም ውጽኢት ኸኣ ቅድሚ 2 ዓመት ይኸውን ሓንቲ ቅድሚ ሕጂ ኣብ ጥቕሚ ዝወዓለት መርሴድስ ዝዓይነታ መኪና ይገዚኡ ብዙሕ ከይጸንሐት ግና ተሴራ ክትንቀሳቐስ ኣብ ዘይትኽእለሉ ደረጃ በፂሓ ይኹን እምበር ኣብ ኣፍ ደገ ገዛና ብምንባራ ዳርጋ ዝበዝሐ ግዚኡ ኣብኣ ኮፍ ኢሉ ዝሕልፎ ነይሩ ብህይወት እንከሎ ኸኣ እንድሕር ሞይቱ ኣብኣ ኮይኑ ክቕበር ከም ዝደልዩ ነጊርና ዝነበረ ንሕና ኸኣ ነቲ ድሌቱ ሰሚዕና ነኽቢርናን ሕጂ ኣብታ መኪና ጌርና ክንቀብሮ ወሲና ኣለና ኸትብል እያ ተዛሪባ ብድሕሪ እዚ ብሓገዝ ናይ ማሽነሪ ዓሚቕ ዝኾነ ጉድጓድ ተኻዒቱ እቲ ሬሳ ናይቲ ሰብኣይ ኣብቲ ኩሉ ግዜ ኮፍ ዝብሎ ድሕሪ ስቴርሶ ዘሎ ኮፍ መበሊ ገይሮም ምስ መኪንኡ ክደፍንዎ እዮም ክኢሎም ኣካየዲ ናይታ ነቲ ስነ ስርዓት ቀብሪ ዝፈጸመት ትካል ከኣ ቅድሚ ሕጂ ከምዚ ዓይነት ለበዋ መጺዎም ስለ ዘይፈልጥ ካብ ዝተፈላለየ ኣካላት መንግስቲ ምስ መኪንኡ ክቐብርዎ ፍቓድ ንኽረኽቡ ሓያል ዝኾነ ጻዕሪ ከም ዘድልዮም እዩ ተዛሪቡ እዚ ዝተጠቕሰ ትሕዝቶ ድማ ከምቲ ቀዲምና ዝበልናዮ ብዛዕባ እቲ ኣገራሚ ስነ ስርዓት ቀብሪ ኮይኑ ከምቲ ኣብ መጀመርያ ዝጠቐስናዮ ኸኣ ምስ ኮሮና ብዝተሓዝ ፍሉይ ነገር ሰሪሑ ዓለም ኣዛሪቡ ዘሎ ቆልዓ ክንርኢ ኢና እዚ ቆልዓ ኣቪ ሺፍማን ዝበሃል ኣይሁዳዊ ወዲ 17 ዓመት ኣሜሪካዊ ኮይኑ ሕማም ኮሮና ምስ መፀ ንሱ ከምቲ ካልእ ሕብረተሰብ ብዘለዎ ክእለት ዘበርክቶ ዝኾነ ነገር እንድሕራሎ ከናዲ ጀሚሩ ኣብ መወዳእትኡ ድማ ሓንቲ ሕሙማት ዝዓረፉ ከምኡ ድማ ዝሓወዩ ቀልጢፋ እተመፅእ ብልስተ ዝኾነት መርበብ ሓበሬታ ብምፍጣር እዩ ናብ ዓለም ብመንገዲ ኢንተርኔት ዝዘርግሓ ነዊሕ ከይጸንሐ ድማ እታ ንሱ ዝሰርሓ መርበብ ሓበሬታ ብዙሕ ኣቓልቦ ናይ ዓለም ክትረክብ ብምኽኣላ ስሙ ቀልጢፉ ክገንን ይጀሚሩ እታ ናቱ መርበብ ሓበሬታ ኸኣ በቲ ዘለዋ ጽሑፍነት ከምኡ ድማ ቀልጣፈ ናይ ሓበሬታ ብብዝሒ ተኸታታሊ ክትረክብ ዝጀመረት ኮይና ንሱ ከም ዝገልጾ ኸኣ ኣብ መዓልቲ ክሳብ 30 ሚልዮን ሰባት ይመጽዋ ከም ዘለውን ድሮ ኸኣ ካብዚ ምስረታ ኣትሒዙ ክሳብ ሕጂ 350 ሚልዮን ሰብ ነታ መርበብ ሓበሬታ ክመጻ ከም ዝኽኣለ ተዛሪቡ እዚ ኩሉ ህቡብነት ድማ ነቲ ወዲ 17 ዓመት መንእሰይ ብደረጃ ዓለም ከፍልጦ ብምኽኣሉ ሓንቲ ትካል ከኣ ኣብታ ናቱ መርበብ ሓበሬታ መዋዕ
መዋዕውዕ ንኽትዝርግሕ ክሳብ 8 ሚልዮን ዶላር ከንከፍለካ በመባልያ ሕቶ ኣቕሪባትሉ ንሱ ግና ኣነ ህዝቢ ዓለም ክጠቅም እምበር ምእንቲ ገንዘብ ኣይኮንኩን ነዛ መርበብ ሓበሬታ ዝፈጠርክዋ ሕማም ኣመኽኒ ከዓ ገንዘብ ክኸስብ ኣይደልን በመባል ነቲ ናይ 8 ሚልዮን ዶላር ሕቶ ይነፂጉ እዚ ይኹን እምበር ኣቪ ኣብታ ናቱ መርበብ ሓበሬታ ስለቲ እታ መርበብ ሓበሬታ ትህቦ ዘላ ሓበሬታ ዝኾነ ናይ ሻሂ ክህቦ ዝደሊ እንድሕር ኣሎ ክኸፍለሉ ዝኽእል ዕድል ከፊቱ ዘሎ ብምዃኑ ብዙሕ ሰብ እዩ በቲ ስርሑ ተሓጒሱ ገንዘብ ክህቦ ጀሚሩ ዝርከብ ብዛዕባ ዘሰሪሕዋ ዘሎ መርበብ ሓበሬታ ኣመልኪቱ ከዓ ኣብ ዝተዛረበሉ ግዜ ኣነ ሕጂ ኣብ ካልኣይ ደረጃ ትምህርቲ እየ ዘለኹ ከመይ ጌርካ መርበብ ሓበሬታ ይስራሕ ድማ ካብ ዩቲዩብ የተማሂረዮ እዛ መርበብ ሓበሬታ ከዓ መጀመርታ ንበይነይ ጌረያ እኳ እንተነበርኩ ሕጂ ግና ስራሕ ምፅዓቐኒ ገለ ይዕሩኽተይ ይሕጉዝኒ እዮም ዘለው ብሰንኪ ኮሮና ትምህርቲ ተዓፂ በምህላው ኣፅዒቕና ክንሰርሕ ዕድል ጌርና ኣለና ክብል እዩ ተዛሪቡ ወላዲቱ ነዚ ቆልዓ ዝኾነት ሓኪም ድማ ወዳ በቲ ዝገበሮ ተግባር ብጣዕሚ ተገሪማ ከም ዘላን ከምኡውን ኩርዕቲ ምዃና ድሕሪ ምግላፅ 8 ሚልዮን ዶላር መዋዕውዒ መንጻጉ ከዓ ናቲ ውሳነ ይኽትብል ብዛዕባ እቲ ገንዘብ ዘይኮነ ብዛዕባ እቲ ናይ ተበላሕትነት ወገን ወዳ ኣድሂባያ ተዛሪባ ትርከብ ንሕጂ ዝተዳለወ መደብ እዚ ነይሩ ብኻልእ ክሳብ ንራኸብ ሰላም ንዓኹም